ብ1 ለካቲት ኣብ ደንጎሎ ዝተኸፍተ ኣኼባ ኣመሓደርቲ ዞባታት ብ2 ለካቲት ኣብ ምዕቃብን ምስሳንን ኣግራብን እንስሳ ዘገዳምን ዘጋጥም ዘሎ ብድሆታትን ሰፊሕ ዘተ ኣካይዱ። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ኣብ ዘቕረቦ ጸብጻብ፣ ሕጽረት ዘቤታዊ ጸዓት፣ ምስራሕ ትሕተ ቅርጺ፣ ምስፋሕ ሕርሻን ዘይንጹር ፈቓድ ዕንጸይትን ፈሓምን ካብ ቀንዲ ጠንቅታት ብርሰት ኣግራብ ምዃኖም ብምብራህ፣ ኣብ 2016 ኣብ ምስፋሕ ኮማዊ መደበራት ፈልሲ ኣበርቲዖም ከም ዝሰርሑ ገሊጹ። ሚኒስተር ዞባዊ ምምሕዳር ኣቶ ወልደንኬል ኣብርሃ ድማ፣ ዝበርስ ኣግራብ ንምትካእን እንስሳ ዘገዳም ንምስሳንን ከምኡውን ምስፋሕ መደበራት ፈልሲ ኣብ ኩለን ዞባታት ንኽዕወት ንቕሓት ህዝቢ ክብ ክብል ከም ዝግባእ፣ ምክያድ ጎስጓሳት ድማ ቀዳምነት ክወሃቦ ኣዘኻኺሩ። ኣኼበኛታት ኣብ መወዳእታ ኣብ መንጎ በዓል መዚ ኣግራብን እንስሳ ዘገዳምን፣ ሚኒስትሪ ሕርሻ፣ ሚኒስትሪ መሬት፣ ማይን ኣከባብን ዞባዊ ምምሕዳርን ክህሉ ኣብ ዝግባእ ውህደት፣ ምንጻር ትግባረ መሰረታዊ ኣዋጃትን ሕጋጋትን ከምኡውን ካልእ ሓገዝቲ ረቋሒታትን ኣተኪሮም ድሕሪ ምምይያጥ፣ ምስ በዓል ስልጣን ኣግራብን እንስሳ ዘገዳምን ብውህደት ክሰርሑ ድሉዋት ምህላዎም ኣረጋጊጾም። እቲ ኣኼባ ኣብ ካልእ ዛዕባታት ይቕጽል ከም ዘሎ ወኪል ኤሪና ካብቲ ቦታ ሓቢሩ። ኤርትራ ኣብ መዳይ ጥዕና ተመዝግቦ ዘላ ገስጋስ ዝበዝሐ ረቋሒታት ሸቶታት ሚሌንየም ኣብ ግዜኡ ካብ ዝወቕዓ ውሑዳት ሃገራት ሓንቲ እያ። ንቕሓት ህዝቢ ብምዕባይን ካልእ ዝተፈላለየ ሜላታት ብምጥቃምን ሕማም ዓሶ ንምቁጽጻርን ንምክልኻልን ዘመዝገበቶ ገስጋስ ድማ ብኣብነት ዘጥቅሳ ኮይኑ ኣሎ። ተዓዋቲት ሽልማት ኣልማ 2016 ድማ ክትከውን በቒዓ ኣላ። ነዚ ብዝምልከት ንዝተዋደደ ጸብጻብ ሻም ተወልደ ከቕርቦ እዩ። ኤርትራ ኣብ ቃልሲ ኣንጻር ዓሶ ብዘካየደቶ ኣብነታዊ ስራሕን ዘመዝገበቶ ገስጋስን ተዓዋቲት ብሉጽ ስራሕ ንዘሰላሰላ ሃገራት ዝወሃብ ሽልማት ሕብረት መራሕቲ ኣፍሪቃ ንምጥፋእ ሕማም ዓሶ ማለት ኣልማ 2016 ኮይና። ኤርትራ ዕውትቲ ናይዚ ሽልማት እዚ ምዃና ዝተገልጸ ጎኒ ጎኒ እቲ ብ30ን 31ን ጥሪ ዝተቓንዐ መበል 26 ዋዕላ መራሕቲ ሃገራት ሕብረት ኣፍሪቃ ኣብ ዝተኻየደ፣ ዋና ጸሓፊ ውድብ ሕቡራት ሃገራት ሚስተር ባን ኪ ሙን፣ እዋናዊ ኣቦ መንበር ሕብረት ኣፍሪቃ ፕረዚደንት ጫድ እድሪስ ደቢ፣ ከምኡውን ኣደ መንበር ሕብረት ኣፍሪቃ ወይዘሮ ንኮሶዛና ድላሚኒ ዙማ ዝተረኽቡሉ ስነ ስርዓት እዩ። ንኤርትራ ወኪሉ ነቲ ሽልማት ዝተቐበለ ቀዳማይ ጸሓፊ ቀዋሚ ልኡኽ ኤርትራ ኣብ ሕብረት ኣፍሪቃ ኣቶ ቢንያም በርሀ እዩ። ኤርትራ ነዚ ሽልማት እዚ ዝበቕዐት ኣብ ሸቶታት ምዕባለ ሚሌንየም ነተን ንሕማም ዓሶ ዝምልከታ ነጥብታት ብምልአን ብምትግባራ ምዃና ተገሊጹ። ፈጻሚት ጸሓፊት ሕብረት መራሕቲ ኣፍሪቃ ንምጥፋእ ሕማም ዓሶ ሚስ ጆይ ፋማፊ ኣብ ዘስምዓቶ ቃል፣ ኤርትራ ኣብ ዝሓለፈ 15 ዓመታት ኣብ ቃልሲ ኣንጻር ሕማም ዓሶ ብዘመዝገበቶ ዓወት ንኻልኦት ሃገራት ኣርኣያ ኮይና ኣላ ድሕሪ ምባል፣ ካብቲ ሕማም 100 ካብ 100 ነጻ ንምዃን ቅኑዕ ጎደና ሒዛ ከም ዘላ ኣስሚራትሉ። ኣብ 2009 ዝተመስረተን መራሕቲ ሃገራትን መንግስታትን ናይ 49 ሃገራት ዝጥርንፍን ሕብረት መራሕቲ ኣፍሪቃ ንምጥፋእ ሕማም ዓሶ ማለት ኣልማ፣ እቲ ሕማም ክሳብ 2030 ካብ ገጽ ኣፍሪቃ ንምጥፋእ ዕላማ ገይሩ ዝቖመ እዩ። ብመሰረት ጸብጻባት ዓለማዊ ውድብ ጥዕና፣ ኤርትራ ምስ መሻርኽቲ ብምውህሃድ ብዘካየደቶ ጻዕሪ፣ ኣብ 2001 ኣስታት 125,746 ዝነበረ ቁጽሪ ሕሙማት ዓሶ፣ ኣብ 2014 ናብ 35,725 ክወርድ እንከሎ፣ በቲ ሕማም ዝስዕብ ዝነበረ ሞት እውን ኣዝዩ ኣንቆልቂሉ እዩ። ኣብ ዞባ ጋሽ ባርካ ኣብ 2015 ን14,183 ስድራ ስውኣት ልዕሊ 34,100,000 ናቕፋ ደበስ ከም ተኸፍለ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ባረንቱ ኣብ ዘካየዶ ኣኼባ ገሊጹ። ብመሰረት ዝቐረበ ጸብጻብ፣ ኣብ ርእሲ እቲ ብመንግስቲ ዝተኸፍለ ደበስ፣ ኣብ ውሽጥን ወጻእን ዝነብሩ ኤርትራውያን ብዝገበርዎ ኣበርክቶ፣ ን123 ስድራ ቤታት ስውኣት ልዕሊ 847,300 ናቕፋ ገንዘባዊ፣ ን2,250 ስድራ ቤታት ስውኣት ድማ ናይ ኣስታት 1,600,000 ናቕፋ ገንዘባውን ጉልበታውን ሓገዝ ተገይሩ። ብዘይካዚ ኣብቲ ዞባ ንዝርከቡ 19,408 ስንኩላን ዝተፈላለየ ሓገዛትን ምክትታልን ከም ተገብረሎም በሪሁ። ብተወሳኺ ኣብ ተመሓላለፍቲ ሕማማት፣ መሰላት ቆልዑን ጎዳእቲ ልምድታትን ዘተኮሩ ጎስጓሳት፣ ንተናበይቲ ጎደናታት ሞያዊ ስልጠናታት፣ ንኻልኦት ጽጉማት ድማ ገንዘባውን ንዋታውን ሓገዛት ከም ተገብረ ተገሊጹ። ኣብ ዝምድናታት ዕዮ ድማ ኣብ መንጎ ሰራሕተኛታትን ኣስራሕትን ብዝተፈጥረ ዘይምርድዳእ ካብ ዝቐረቡ 52 ጥርዓናት እቶም 46 ግቡእ መዕለቢ፣ ዝተረፉ ሽዱሽተ ከኣ ብሰንኪ ዘይምክትታል ሰብ ጉዳይ ከም ተዓጽዉ ዘነጸረ እቲ ጸብጻብ፣ ኣብ 196 ትካላት ብዝተኻየደ ቁጽጽር ስራሕ ጉድለት ዝተረኽበን ስጉምቲ ከም ተወስደለን ተፈሊጡ። ኣብ 14 ንኡሳን ዞባታት ዝዝርግሐ ዘሎ መደብ ውህለላን ልቓሕን ኣብ ምምሕያሽ ናብራ ጽጉማት ኣበርክቶ ይገብር ከም ዘሎ ክጥቀስ እንከሎ፣ ናብ 1468 ዓማዊል ካብ ዝተዋፈረ ልዕሊ 41 ሚልዮን ናቕፋ፣ እቲ ልዕሊ 37 ሚልዮን ከም ተመልሰ ኣብቲ ኣጋጣሚ በሪሁ። ኣብ መወዳእታ ተሳተፍቲ ዝውጠነ መደባት ስራሕ ምስ መሻርኽቲ ብምውሃድ ንተግባሪኦም ብዝሓየለን ዝተወደበን ክስራሕ ኣዘኻኺሮም። ኣብ መንደፈራ ኣብ ውሽጢ ከተማ ኣገልግሎት ህዝባዊ መጓዓዝያ ዝህባ ክልተ ኣውቶቡሳት ተመዲበን። ብመሰረት ሓበሬታ ኣካየድቲ ስራሕ ዞባ ደቡብ ወይዘሮ ፋና ተስፋ ማርያም፣ እተን ኣውቶቡሳት ኣብ መፋርቕ ናይ ዝሓለፈ ወርሒ ንምምሕዳር ዞባ ዝተረከባ ኮይነን፣ ነበርቲ ስሩዕ ዝኾነ ርትዓውን ጽፉፍን ኣገልግሎት መጓዓዝያ ንክረኽቡ ዓቢ ኣስተዋጽኦ ክገብራ ትጽቢት ኣሎ። ምምሕዳር ዞባ ምስ ፖሊስ ትራፊክ ብምውሃድ ድሮ ካብ ተሽከርከርትን ኣጋር ተጓዓዝትን ነጻ ዝኾነ ከባቢ ብምልላይ መጸበዪ ኣውቶቡስ ከም ዘዳለወ፣ ንጉዳይ ታሪፍ ዝምልከት ድማ ምስ መጓዓዝያ ምድሪ ብምርዳእ ከም ተወሰነ ተፈሊጡ ኣሎ። ነዚ ዕማም እዚ ንምስላጥ ተቖጻጸርቲ፣ መራሕቲ መካይንን ተሓዝቲ ገንዘብን ናይ ምቁጽጻር መስርሕ ይካየድ ከም ዘሎን ኣብ ቀረባ መዓልታት ኣገልግሎት ክጅምራ ምዃነን እቲ ዝተረኽበ ሓበሬታ የመልክት። ኣብ ቀጻሊ ኩነታት ተገልገልቲ ኣብ ግምት ብምእታው እተን ኣውቶቡሳት ዝሽፍንኦ ቦታታት እታ ከተማ ንምስፋሕ መደብ ከም ዘሎ እውን ወይዘሮ ፋና ተስፋ ማርያም ገሊጻ። ኣብ ከተማ ባረንቱ እውን ብተመሳሳሊ ክልተ ኣውቶቡሳት ከም ዝተመደባ ኣይርሳዕን። ኣብ ንኡስ ዞባ ሃበሮ ዝረአ ዘሎ ብርሰት ኣግራብ መግትኢ ክግበረሉ ኣባል በዓል ስልጣን ምቁጽጻር ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ተኪኤ ሃብተስላሴ ኣዘኻኺሩ። ኣብቲ ንኡስ ዞባ ኣብ ገማግም ሩባ ዓንሰባ ካብ ዓሪታይ ክሳብ ጣህራ ንኡስ ዞባ ሰልዓ ካብ 1997 ጀሚሩ ኣብ 25 ሄክታር መሬት ዝነበረ ዓበይቲ ኣግራብ ንሕርሻን ዘቤታዊ ሃልክን ከም ዝበረሰ ዝሓበረ ኣቶ ተኪኤ፣ ነዚ ንምግታእ ምእንቲ ክከኣል ቁጽሪ ዓዳውያን ሓለዋ ኣግራብን እንስሳ ዘገዳምን ክውስኽ ጸዊዑ። ሓላፊ በዓል ስልጣን ምቁጽጻር ኣግራብን እንስሳ ዘገዳምን ጨንፈር ዞባ ዓንሰባ ኣቶ ደበሳይ ወልዳይ፣ ብዘይሕጋዊ ኣገባብ ዝግበር ምቑራጽ ኣግራብን ሃድንን ደው ንኽብል፣ ኣብ ህዝቢ ዝግበር ጎስጓሳት ክሕይል፣ ሕጊ ጥሒሶም ኣግራብ ንዘብርሱ ዘለዉ ድማ ኣራሚ ስጉምቲ ክውሰደሎም ይስራሓሉ ከም ዘሎ ገሊጹ። ኣመሓዳሪት ንኡስ ዞባ ሃበሮ ወይዘሮ ዓሻ ዓሊ ኖር ብወገና፣ እቲ ናይ ምቁጽጻር ስራሕ ውጽኢታዊ ንክኸውን፣ ህዝቢ ኣብ ምቑራጽ ኣግራብን ምፍሓምን ንዝተዋፈሩ ዘይሓላፍነታውያን ሰባት ኣብ ቅድሚ ሕጊ ከቕርብ፣ ንዝምልከቶ ኣካል ቅልጡፍ ሓበሬታ ክህብን ዓዳውያን ሓለውቲ ኣብ ስርሖም ትጉሃት ኮይኖም ክነጥፉን ተላብያ። ንኡስ ዞባ ሃበሮ ሓንቲ ካብተን ብቐጻሊ ብርሰት ኣግራብ ዝረኣየለን ከባቢታት ዞባ ዓንሰባ ምዃና ዝረኸብናዮ ሓበሬታ የመልክት።